ኣብ 1980ታት ዝተሰርሐት እያ። ትሕተ ባይታዊት ህድሞ ዘለዋ ኮይና፣ መዋፈሪት ሓፋሽ ውድባት ዝነበረት እያ። እዛ ኣብ ትሕቲ ንኡስ ዞባ ጋላ ነፍሒ እትመሓደር ዓዲ ብልክዕ ኣበይ ቦታ እያ? ብስድራ መን እያኸ ትፍለጥ? ዝተሰርሐተሉ ዓመተ ምህረት መዓስ ነይሩ? ኣብ ከርሳ ሓዚላቶም ዘላ ቅርስታት እንታይ ይመስሉ? እዝን ካልእን ዝምልስ ሕቶታት ብሓፈሻ ንተራን ኣበርክቶኣን ንድሕሪት ተመሊሱ ዝትርኽ ዛንታ እዩ ኣብ ንኡስ መደብ ካብ ሰነዳት ክቐርብ። ጋዜጠኛ ሓይለኣብ ኣሰፋው ናብቲ ቦታ ተንቀሳቒሱ ኣወሃሂዱ ኣቕሪብዎ ኣሎ። ደጊመ ንምክትታልኩም ብኽብሪ ይዕድም። ሰላም ዝኸበርኩም ተዓዘብቲ፣ ኣብዚ ግዜ ኣብ እንዳቦይ ርእሶም ደቦጭ ኢና ዘለና፣ ኣብ ኮዳዱ ዝበሃል ዓዲ ማለት እዩ። ሓይለኣብ ኣሰፋው እየ ምሳኹም ዘለኹ። ምሳይ ከም ሰኣላይ ወይ ድማ ከም ካሜራማን ዘሎ ኸኣ ዳዊት ገብረኣብ እዩ። ንምሉእ ትዕዝብቲ ንቐጽል። ኣርሓ ዘይዳነ ንያት ሃገሩ ዘውፅእ መንጉዳ እንድሕር ነዲሩ መሊሱ ዝስውር። ኣብዚ ቤት ዓብዪ ታሪኽ እዩ ተሰሪሑ። ኣብ ከባቢ እምበይቶ ኮዳዱ ዝበሃል ዓዲ እዩ። እዞም ንሪኦም ዘለና ወለዲ ጌና እርጋን ከየሰነፎም እንከሎም፣ እቲ ዛንታ ካብ 1975 76 እዩ ዝጅምር። መሊሱ ዝስውር ዘይዝሕል ናህሩ ፈጻሚ መብጽዓ ዘይዓጽፍ ቃሉ ጥይት ዘተሕጋካ ኩርባባ ሓጻውን ብጥሙይ ከብድኻ ጉዕዞ ጽምኢ ሃሩር ብጥሙይ ከብድኻ ጉዕዞ ጽምኢ ሃሩር ጥሚቕ እሾኽ መሮር እዋይ መትከል ሓያል። ግዜ ይጓዓዝ፣ እቲ ንእሽቶ ይጉብዝ፣ እቲ ዝኣረገ ድማ ህይወቱ የብቅዕ። እቲ ንፉዕን ንቑሕን ንጽባሕ ዝጠቅም ዛንታ ኣንጺፉ ይሓልፍ። ኣብ ኣእምሮ ውልቀ ሰባት ይኹን ሕብረተሰብ፣ ብዓቢኡ ድማ ኣብ ሃገር ታሪኽ ይገድፍ። ኣብነት ናይዚ፣ ሎሚ ብህይወት ዘየለዉ፣ ግን ከኣ ኣብ ታሪኽ ሰውራ ንምቅልጣፍ ናጽነትን ዓቢ ተራ ዝነበሮም ወለዲ እንዳቦይ ርእሶም ደቦጭ እዮም። ሻንካ ጉዳሚ ጽንዓትካ። ዓድታት ጸሎት፣ ዓዲ ሓወሻ፣ ዝግብ፣ እምበይቶ፣ ኮዳዱ፣ ዓዲ ሕደሮም፣ ዓዲ ቀይሕ፣ ዳምባ፣ ዓዲ ተመናስን ከባቢኡን፣ ዓዲ ገምበሎን ከባቢኡን ገለ ካብተን ባዶ ሽዱሽተ ብሰፊሕን ብምስጢራዊ ውዳበን ዝንቀሳቐሱለን ዝነበሩ ዓድታት እየን። ኣብዘን ዝተጠቕሳን ዘይተጠቕሳን ዓድታት፣ ብሓፈሻ ሰሓርትን ከባቢኡን፣ ብውልቅን ብዓድን ፈታኒ ዝኾነ ታሪኽ ተፈጺሙ እዩ። ኣጀማምራን ኣመዓባብላን ባዶ ሽዱሽተ ንዓመታት ዝኸደ ርእሱ ዝኸኣለ ገፊሕ ዛንታ እዩ። ነዚ ንድሕሪት ገዲፍና ምስዚ ዓቢ ኣርእስቲ ዝተኣሳሰር ቅድሚ 45 ዓመት ዝጀመረ ኣብ ሓደ ቤት ንዝተፈጸመ ውሱን ታሪኽ ከነተኩር ኢና። ተጋዳላይ የማነ ተወልደ ሓደ ካብቶም ምስ ናይቲ ግዜ መንእሰይ ርእሶም ደቦጭ ብኣካል ዝሰርሑ ዝነበሩ እዩ። ከበሳ ኣብ ቦጦሎኒ ሓደ ነይረ። ካብ ቦጦሎኒ ሓደ ተሳሒበ ናብ ባዶ ሽዱሽተ መጽየ። ከባቢ ይፈልጥ ተባሂለ ናብ ባዶ ሽዱሽተ፣ ኣባል ባዶ ሽዱሽተ ኮይነ፣ ወዳቢ ኣካል ኮይነ፣ ኣነ፣ ኣፍሮ፣ ወዲ ባሻይ ደበሳይ፣ ወልደኪኤል፣ እዚኦም ብሓባር ኮይንና ንንቀሳቐስ ነይርና። ደሓር ኣብ ባዶ ሽዱሽተ ምስ መጻኹ፣ ኣነን ወዲ ባሻይን ወልደኪኤልን ካብ ሰሜን ንደቡብ ወደብቲ ኣካል ተባሂልና ናብዚ ንንቀሳቐስ ነይርና። ኣብዚ ክንንቀሳቐስ ከሎና፣ በዓል ርእሶም ወዲ ደቦጭ፣ ኣባላት ናህና ኮይኖም ነዚ ከባቢ የላልዩና። ኣብ 1975 ናብ መሳርዕ ህዝባዊ ሓይልታት ተሰሊፉ፣ ድሕሪ ሓደ ዓመት ንምስጢራዊ ስራሕ ንኸበሳ ዝተመልሰ ተጋዳላይ የማነ ተወልደ፣ ምስ እንዳ ኣቦይ ርእሶም ዝተኣሳሰር ዝኽሪ ኣለዎ። ብሓፈሻ እቲ ኣብ መንጎ ምስጢራዊ ስራሕ ዝነበረ ጥበብከ እንታይ ይመስል? ንሕበኣሉ ቦታ ነይሩ፣ ኣብኡ ኸድና ንበዓል ወደበጭ ንጽውዖም፣ መገዲ ይሕብሩና። ካብኡ ከኣኒ ኣድጊ ኣሎና፣ ሳሙኤል ዝበሃል መጽሔታት ጽዒንና ንዕኡ ነምጽኦ ነይርና። እዚ መጽሔት ንምሉእ እዚ ከባቢ ዝዕድል እዩ። እንታይ ነይሩ ትሕዝቶ እቲ መጽሔት? ንኣብነት ሜላ ሰውራና ዝበሃል ነይሩ፣ መሪሕ ዝበሃል ነይሩ። እዚ መጽሔት እዚ ሕጂ ንህዝቢ ኢና ንዕድሎ። እታ ሜላ ሰውራና ግን ፍልይ ኢላ ናይ ኣባላት እያ። ሕጂ እዚኣ ብሓፈሽኡ እዚ ኩሉ ኣባል ውፉይ፣ ደይ ውፉይ ኢልካ ኣብ ሰለስተ ይኽፈል። ሓደ ተኻፋላይ፣ ሓደ ውፉይ፣ ካልኣይ ከኣ ተደናጋጻይ ንብሎ ኣሎ፣ ሳልሳይ። ሕጂ እታ ሜላ ሰውራና ነቶም ውፉያት እያ ትወሃብ። የንብብዋ፣ ኣንቢቦም ገለ ኣባላት ክውድብ እንተኾይኖም ቀዳማይ ንርእሱ የንብባ፣ ድሕሪኡ ሸውዓተ ኣባላት ዘለዎ ይጥርንፍ። ሸውዓተ ኣባላት ይጥርንፍ። ድሕሪ ሸውዓተ ኣባላት ንሱ ካልእ ጨንፈር ይውስኸላ ማለት እዩ። ሕጂ እዘን ጨናፍራት ኣይፋለጣን እየን። እዛ ዋህዮ እዚኣ እንድሕሪ እዚኣ ኣልያ፣ እዛ ዋህዮ እምበይቶ ዘላ ምስዚኦም ኣይትፋለጥን እያ። እቲ መራሕ ጨንፈር ጥራይ ዝመርሖም። ሕጂ በዓል ወደበጭ ነዚኣቶም ጠርኒፎም ይንቀሳቐሱ ነይሮም። ጠርነፍቲ ዋህዮታት ነይሮም ማለት እዩ። ጠርነፍቲ ዋህዮታት እዮም ነይሮም። ካብ ንእሽቶኣ ምስ ክፍሊ ህዝቢ ክትነጥፍ ዝጀመረት ተጋዳሊት ገነት፣ ኣብ ዓሊ ገደን ሳሕልን ዝተፈላለየ ምስጢራዊ ትምህርቲ ብምውሳድ፣ ናብ ከበሳ ተመሊሳ ክትሰርሕ ጀሚራ። ንሕና ብፋሚሊና ማለት እዩ፣ ኣቦይ ኣብ 76 ምስ ባዶ ሽዱሽተ ካብ ዝውደብ፣ ንሕና እውን ቆልዑ ከለና እግሪ እግሩ ንኸይድ ነርና ማለት እዩ። ካብኡ ምዝላቕ ኮይኑ ማለት እዩ፣ ኩላህና ክንስለፍ ተበጊስና። ብኣጋጣሚ ኣብዚ ክሰርሑ ተባሂሉ ካብ ዓላ ተመሊስና ማለት እዩ ንሕና። ይኹን እምበር፣ ዝፈልጥዋ ከዳዓት ከስርሕዋ ስለ ዘይከኣሉ፣ ኣብ 1982 ጠቕሊላ ንሜዳ ወጸት። ቅድሚ ሜዳ ምስላፋይ ኣነ ምስ ጀማሂር፣ ኣቦይ ምስ ባዶ ሽዱሽተ ተፈላሊና ኢና ሕጂ ማለት እዩ፣ ኣብቲ ስራሕ ማለት እዩ። ምስ ተፈላለና ግን ነቲ ስራሕ ከኣ ኣይገደፍናዮን። ንሕና ቆልዑ ስለ ዝኾንና ጸላኢ ብዙሕ ኣይጥምተናን እዩ ነይሩ። ደብዳበ ኹን ዋላ ካልእ ክመጽእ ኣለዎ ዝበሃል ነገር ነምጽእ ነርና ካብ ኣስመራ ማለት እዩ። ሓደ ግዜ እዚ ሕማላ ዝኸውን ካብ እንዳ ክሻ ዘውጽእዎ ዝነበሩ ንማሽን ኢሉ ዝተቐረበ ንተጋደልቲ ሕማላ ክኸውን ተባሂሉ ክልተ ኣድጊ ምስ ጸዓናዮ በስመራ ሒዝክዮ ኺዲ ኢሉኒ ኣቦይ። ካልእ እዋን እውን ኮንጎ ነውጽእ ነርና ማለት እዩ። እዚ ጥራሕ ደይኮነ፣ በዓል ኣረጋሽ ዝበሃላ ሕጂ ብህይወት ኣለዋ። ናይ ባዶ ሽዱሽተ ውድባት ዝነበራ ኣብ ኣስመራ ኣለዋ። ኣብ ፊንላንድ ምስ እንዳ ሻሂ ገለ ትገብር ኣላ። በዓል እሳ መዓት ዝሰርሓ ዝነብራ ኣብ ከተማ እየን። ዝሰርሕኦ እንድዒ። ግን ካብዚ በዓል ሰኮሎፍ ዝሰደድዎ ደብዳቤታት ሒዝና ናብኣተን ንኸይድ ነርና። ካልእ ብዙሕ ብረት መጽእ ናበይ ይበጽሕ? ባዕሎም በዓል ኣቦይ ስለ ዝወስድዎ ኣጽዋር እውን ይኣቱ ይኸይድ ነይሩ ማለት እዩ። ፈንጂታት ነይሩ። ፈንጂታት ነይሩ። ዋላ ኣብ ፈቐድኡ ቦታ ክትኽልዎ ክኸዱ ከለዉ ብለይቲ ንሕና ቆልዑ ኮይንና ንሪኦ ነርና። ዋላ እንዳሰርሕና ከለና ከኣኒ እቲ ምስጢር ኣብ ነንሓድሕድና እውን ግሁድ ኣይኮነን ነይሩ። ንሽም ኢና ኩላትና ኣብቲ ናይቲ ውድብ ስራሕ ንነጥፍ ነርና እምበር፣ ነንሓድሕድና እውን ነቲ ደድወሃበና ተልእኾ ነቲ ምስጢር ንዕቅቦ ነርና ማለት እዩ። እዛ ህድሞ ልዕሊ 60 ዓመት ከም ዝገበረት እዮም ደቂ ኣቦይ ርእሶም ደቦጭን ፈለጥቶምን ዝገልጹ። እንዳ ኣቦይ ርእሶም ሎሚ ብህይወት የለውን። እዚ ህድሞ እውን ዕድሚኡ ዝኣኸለ ይመስል። ኣብ ውሽጢ ግን ምስጢራዊ ስራሕ ዝፍጸመሉ ዝነበረ ሓደ ምስጢር ኣሎ። እስከ ብመጀመርያ ንኣሰራርሓ እዛ ኣብ 1983 ኣብ ፍጹም ክግመት ዘይከኣል ቦታ ዝተሰርሐት ጉድጓድ ክንርኢ። ዘሎ ጉድጓድ ክስራሕ ከም ዘሎ ስመዲብ እዩ። ሕጂ ኣቦይ እዩ ዝመጽእ። ኣቦይ ሕጂ ምስ መጸ ጉድጓድ ኣብዚኣ ክንሰርሕ ኢና። ጽቡቕ ሕራይ። እምኒ ከምዚ ዓይነት፣ ከምዚ ዓይነት፣ ከምዚ ዓይነት ኣክብ ገለ ይብለኒ። ኣነ እምኒ ይእክብ። እቲ እምኒ ሕጂ ጽንጽሕለ እዩ። ቀጸላ። እቲ ቀጸላ እምኒ ሕጂ ብዙሕ ኣኪብና በቲ በረኻ። ኣብዚ ኣሎ ሓደ ሓወቦና ኮነና ገርህላሰ ጸጋይ ዝበሃል። ሽዑ ግዜ ነዳቓይ ንፊኖ ነይሩ እሱ። እወ፣ ኣቦይ ርእሶም፣ ሕጂ እቲ ጉዳይ ብምስጢር ክትሕዞ ክትክእል ከም ዘለካ መጀመርያ እወ፣ ክሳይ እሱ ጌርካ ድዩ? ምስጢር እዩ። ኖ፣ ኖ፣ እሱ ምስጢር እዩ። እቲ ጉድጓድ ንገብሮሲ ንብዙሕ ነገር ተባሂሉ እዩ። ሕጂ ብምስጢር ኢኻ ክትሕዞ ዘለካ እምበር፣ ዋላ ክስራሕ ከላ እውን፣ ዋላ ክትኳዓት ከላ እውን፣ ዝኾነ ሰብ ዝኣተወ የለን ኣብ ገዛና። ኦኬ፣ ዲያም። ዕጹው እዩ ነይሩ። በርከ ክስራሕ ከላ ሰብ ክሪኣ የብሉን። ሰብ ተሪእዋ ኸዓ ጽባሕ ንግሆ ክነግረልካ እዩ። ካልእ ሳዕቤን ስለ ዝመጽእ፣ ዝኾነ ሰብ ግን፣ እዚ ገርህላሰ ጸጋይ ዝበሃል ሰብኣይ ድለካ ዘለኹ፣ ሓወቦና እዩ ዝኾነና። ሓፋሽ ውድባት እዩ ነይሩ፣ እሱ እውን ናይ ክፍለ ህዝቢ እዩ ነይሩ፣ ምስ በዓል ገብረ ሃይለ። ስለ ዝነበረ ሕጂ ምስጢር ከምዚኣ ክንገብር ኢና ዓርከይ ተባሂሉ ምስ ኣቦይ ነዛ ጉድጓድ ኳዓቱ በሉ ኢሎም ንሓና። ምስ ኣቦይና ዳርጋ ኳዒትናያ፣ ብዙሕ ሰብ ኣይነበረናን፣ ምስዞም ኣሕዋተይ ኮይና። ሰብ ዝበሃል ኣየእተናን። ሕጂ ሕና ኳዒትናያ፣ ተቐጸላ። ክንደይ ሰብ ነይርኩም ማለት እዩ? እስኪ ኣሕዋትካ እግረ መንገድኻ ኣብኡ ከለኻ። እቶም ትኹዕቱ ዝነበርኩም ሲ መነ መን ኢኹም? ነይሩ የማነ፣ ስዉእ የማነ ሓወይ የማነ ርእሶም ዝበሃል። ጽቡቕ። መብራህቱ እውን ነይሩ። ኩላህና ነይርና፣ እዚኦም እውን ንኣሽቱ ነይሮም፣ በዓል ስፋላስ፣ በዓል መንግስ ንኣሽቱ እዮም ነይሮም። ንሕና ኢና እቶም ዕብይ ዝበልና። ንሕና ንኹዕት ነይርና፣ ብዝያዳ ኣቦይ እውን ብዛዕባ ጉልበት፣ ብዙሕ ጉልበት ስለ ዝነበሮ፣ ንምኹዓትሲ ኣይደንጎናዮን። ኩዒትናያ። መንደቕ ሕጂ እዚ ዝብለካ ዘለኹ ገርህላሰ ጸጋይ ነዳቓይ እዩ ነይሩ። እሱ መጺኡ ምስ ኣቦይ ኮይኖም፣ ንሕና ቀጸላ እንዳምጻእና ነታ ጉድጓድ ሰሪሕናያ። ሕጂ ምስ ተሰርሐት፣ ኣደይ ነይራ፣ እዘን ከብሒ ተሰሪሐን ዘለዋ ሪኢኹም ኣሎ፣ ኣንተላ ጎርግሽ ሽማ ትሕግዛ ነይራ ነደይ። እታ ቀጸላ መዕጸዊት መኽደን ተገይርና፣ ሕጂ ብውሽጢ ገዛ ኣቲኻ ንደገ ከም ትኸይድ እያ እታ ጉድጓድ። ዝኾነ ብዛዕባ ጉድጓድ ከም ዘላ ዋላ ሓበሬታ ኣለዎ ኸዓ ፈቲሹ ክረኽባ ዝኽእል ሰብ ከዓ ኣይነበረን። ሕጂ ድሕሪ ክንደይ ተወዲኣ እታ ጉድጓድ፣ እቲ መስርሓ ጀሚራ ማለት እዩ። ክንደይ ሰብ ክትሕዝ ትኽእል? ክንደይ ሰብ ክትሕዝ ትኽእል? ዋ፣ ክሳዕ ሽዱሽተ ሰብ ትሕዝ እያ። ኦኬ። ብውሕድ ትሕዝ እያ። ሽዱሽተ ሰብሲ ዋላ ንፍትና ነይርና ኢና ንሕና ብገለ ኣጋጣሚታት። እዋ፣ ሕጂ ሽዱሽተ ሰብሲ ትሕዘና ነይራ እያ። ሕጂ ዘሰክፍ ዝበሃልሲ ኣይነበራን። እስከ ንእሽተይ ወስኸኒ ናይቶም ወለዲ ንጥፈታት፣ ናይ ኣቦኻ፣ ናይ ኣዴኻ እውን ኣብኡ ብዙሕ ነገር፣ እቲ ኣርማድዮ ምስራሕ ገለ ገለ፣ ከብሒ ማለት እዩ። ኣብኡታት እንታይ ትዝክር? እወ፣ ኣብኡ ይዝክር፣ እቲ ናይ በዓል ኣቦይ ንዝክሮ፣ እቲ መንደቕ ብሓፈሽኡ፣ እቲ ቀጸላ ናይ ምድብዳብ፣ ሓሪምካዮ ኸዓ ዲጉዲግ ክብል ከም ዘይብሉ። ገለ ምንቕናቕ ከርኢ ከም ዘይብሉ፣ ወይ ዲም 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 ኢሉ ኸዓ ክስማዕ ከም ዘይብሉ። ክድብደብ ኣለዎ ተባሂሉ እዩ ተደብዲቡ። እወ፣ ሕጂ እንድሕር ክስማዕ ተዘይኮይኑ ገለ ነገር ክህሉ ኣለዎ እንድዩ። እወ። እንታይ እዩ እቲ ሜላ? እቲ ሜላ ደኣ እቲ ናይ ስራሕ እዩ። ብሓጺሩ ሲ፣ እቲ ስራሕ ብቐጸላ ጌርካ፣ እምኒ ንእምኒ ተረኣኢስካ፣ ብጭቃ ጌርካ፣ ሽዑ እኳ ሽሜንቶ ኣይነበረን፣ ብጭቃ ጌርካ እዩ ድድብደብ ነይሩ። እወ። ብጭቃ እናገበርካ፣ ብታሕቲ ኸዓ ዓበይቲ ኦም ኣለዎ፣ ድሕዞ ንዕኡ። ኦኬ፣ እወ። ብኸምኡ እዩ ተደብዲቡ። ብድሕሪ እዚ፣ ኣብ ላዕሊ ንእዲ ተገይርዋ። ኣብ ልዕሊ እቲ ጉድጓድ እሱ ተሃዲሙ ተወዲኡ፣ ብዝኣክል ተደብዲቡ እዩ እሱ ተወዲኡ። ሓደ ኢለን ሽዑ በዓል ኣደይ ንእዲ ሰሪሐናሉ። ከም ገበላ ዓይነት እዩ ማለት እዩ። ሕጂ ካብ ገበላ ህድሞ እዩ፣ ይወፅእ እዩ ገበላ ዘሎ። እዩ። በቃ ገበላ ከምዚ ኣለልካ እንዶ ናይ ንእሽተይ ገበላ ትገብሮ ብኦም ጌርካ ከምኡ ነይርዎ። ሕጂ ኣብ ውሽጢ ኸዓ መእተዊ ናይታ ጉድጓድ ከይፍለጥ ምእንቲ ኣደይ ከዓ ከብሒ ሰሪሓትሉ። ከብሒ ተሰሪሕዎ። ናይ ገዛ ርእሰን ጥበብ ዶ ኸውን እሱ? ወ ጥበብ። ከብሒ ከመይ ጌርካ እሞ ከብሒ ክትሰርሕ ከለኻ ስረ እየ ዋላ እቲ ጥበብ እኮ ኣርማድዮ፣ ከም ኣርማድዮ ማለት እኮ እዩ። ናይ ንብረት ዝሕዝ እዩ። ኣለካ እኮ ዋላ ትሪኦ ኢኻ ሕጂ። ትሪኦ ትኽእል ኢኻ ኣብኡ። ነይሩ ኣብ ታሕቲ። ሕጂ እንታይ ይቕመጦ ነይሩ? ጥርሙዝ ዝቕመጦ ከምዚ ጢና ኸዓ ነይራ እታ ኣላ ከማን ኣሰራ ስጋዕ ሕጂ። እሳ እውን ኣብኡ ትጽጋዕ። ሕጂ መጺኡ እዚ ናብኡ ገጹ ዝጥምት ወይ ከዓ ክፍትሾ ኢልካ ክረኽቦ ኢልካ ዝሕሰብ ኣይኮነን። እቲ ጉድጓድ ኣብ ደገ እዩ ዘሎ። እቲ መእተዊኡ ግን ብውሽጢ ገዛ ኢኻ ትኣቱ፣ ብውሽጢ እንዳ ስዋ። ዓታሩ ኣሎ ኣብ ጥቕኡ፣ ኣሰሮ ከም ኣሎ፣ ኣሎ እቲ ዓታሩ። ሕጂ ብኸምኡ እዩ እቲ ሜላ ጥበብ ናይ በዓል ኣደይሲ፣ እቲ እንታይ ኢኻ እሞ ክትብሎ፣ ብዙሕ ጥበብ እዩ ተኻይድዎ፣ ብዙሕ ሓንጎል እዩ ፈሲስዎ ማለት። ኣሰራርሓ ናይዛ በዓቲ ኣዝዩ ድገርመካ፣ ምናልባት ብላዕሊ ዲግዲግ ዝብል ድምጺ ንኸይስማዕ እዩ መስለኒ፣ ብኣዝዩ ነዋሕትን ረቀቕትን ኣእማን ብላዕሊ ተረቢቡ ኣሎ። ከምኡ ኸኣ ንዕኡ ዝስከም ከኣ ክልተ ገመል ወይ ድማ እዚ ገረብ ብገረብ ተሰካም ተገይሩሉ ኣሎ ማለት እዩ። ቁመት 2 ሜትሮ፣ ልዕሊ 2 ሜትሮ እውን ክትከውን ትኽእል እያ። ጎኒ ድማ ሜትሮን ፈረቓን ወይ ድማ ሜትሮ ክኸውን ይኽእል እዩ። ነገሩ ከምቲ ሽግር ንጥበብ ትወልዳ ዝበሃል፣ ኣብዚ ቅድሚ ነዊሕ ዓመታት ውቁብ ዝነበረ ቤት እውን ሽግር ዝፈጠሮ ኣብ ትሕቲ ምድሪ ዝተሰርሐ መሕብኢ ምስጢራውያን ፈዳይን ተሰሪሑ። ኣብ 1982 ዝተሰለፈት ተጋዳሊት ገነት፣ እቲ ትሰርሓሉ ዝነበረት ምስጢራዊ ስራሕ ይቕጽል ከም ዝነበረ፣ ኣብ ውሽጢ እታ ገዲፋታ ዝተሰለፈት ማሙቕ ህድሞ እውን ምስጢር ክሰትር ዝኽእል ጉድጓድ ከም ዝተዃዕተ ኣብ ሜዳ እንከላ ሓበሬታ ረኺባ እያ። 88 ናደው ምስ ተወደአ፣ ሓደ ወዲ ሓወቦና ሕጂ ስዊኡ ስዩም በርሀ ዝበሃል ነይሩ። ኣብዚ ነይሮም፣ ምስዞም ስድራሲ ዓርኮም እዩ፣ መተዓብይቶም እዩ፣ ወዲ ሓወቦኦም ኢኻ። ተራኺብና ብዙሕ ምስ ኣዕለልና ማለት እዩ። ከመይ ኢሉ እዚ ኩሉ ግፋ እንዳመጽስ ከመይ ኢልኩም ትሓልፍዎ ነይርኩም ገለ ምስ በልክዎ፣ እምቧእ፣ ኣብ ገዛ እኳ ጉድጓድ ኣላ እያ ይብለኒ። ኣበይ ገዛ? ኣብ ገዛኹም። እምቧእ፣ ከመይ ኢላ? በቃ ብውሽጢ ኣቲኻ ንደገ ከዓኒ እቲ ጉድጓድ ብዓቢኡ ንውሽጢ ትኣቱ ማለት እዩ። ብውሽጢ ገዛ ኣቲኻ ትኣቱ፣ እቲ ጉድጓድ ግን ኣብ ደገ ንእዲ ተሰሪሕዎ። ከመይ ኢልኩም ትኣትውኡ? ንኣቱ ከምዚ ኢልና ንኣቱ ኔርና። ተጋደልቲ ከማነይሲ ብዙሕ ግዜ ይመጹ እዮም። ኣደይ ተጋደልቲ ክመጹ ከለዉ ዝኾነ ቆልዓ ንገዛና ገጹ ክመጽእ ከም ደይብሉ በዝን በዝን ምስ ዓጸወታ እያ። ተጋዳሊት ገነት ፍስሃን ተጋዳሊት ብርኽቲ ተወልደን ኣብ 1978 ምስ ቀያሕቲ ዕምበባ ዝተወደባ፣ ብድሕሪኡ እውን ኣብ ዝተፈላለየ ቦታ ዝተዓለማን ዝተማህራን፣ ምስ ራብዓይ ሓሙሻይ ርእሰን ኣብ ውሽጢ ኮይነን ክሰርሓ ዝተሓርያ፣ ከም በዓል ተጋዳላይ የማነ ተወልደን ካልኦትን ዘሰልጠንወን እየን። ኣብዚ በዓቲ ኣትየን ምስጢራዊ ስራሕ ዝሰርሓ ዝነበራ ሰባት እውን ብኣካል ኣዘራሪብናየን ኣለና። እቲ ዛዕባ ከመይ ነይሩ? እቲ ታሪኽ እንታይ ይመስል? ኣበየናይ ግዜ? ምስአን ሰፊሕ ቃለ መጠይቕ ጌርና ስለ ዘለና ናብአን ክመልሰኩም እየ። ክንጅምር ከለናስ ብዙሕ መጻሕፍቲ እንድዮም ደንብቡልና ነይሮም። ክንጸንዕ ከለና፣ ዋላ ተኣሲርና እንታይ ክንብል ከም ደለና፣ ክንጸንዕ ከም ደለና፣ ኣብቲ ቤት ማእሰርቲ ዘጋጥመካ ኣቐዲሞም እዮም ዝነግሩኻ። እንታይ ከጋጥመካ ከም ደሎ፣ ኣይረኣኹን፣ ኣይሰማዕኹን፣ ኣይግበርኩን ጥራሕ በላ እዮም ደለኻ። ሕጂ ኣቐዲሞም እዮም ደጽንዑኻ። ማለትሲ፣ ኣደስ ቆልዓ ነይሩስ ዓቢ ከም ድገብር፣ ከም ድኸውን ኢኻ ትገብሮ ንውላዳ። እሳቶም ከኣ ቆልዑ ነይርና፣ ዓበይቲ ሰባት ኮይንና ከም ንጋደል ገይሮምና እዮም። ሕጂ ኩሉ ተማሂርናዮ ኢና። እዚ ናይ በዓል፣ ንኣብነትሲ ናይ በዓል ቬትናም፣ በዓል ሳንዳይሆ፣ ምስጢር ዓቂበን ክንደይ ተጋደልቲ ይሓብኣ ከም ዝነበራ ውሽጢ፣ ክንደይ ሓበሬታ ህባ ከም ዝነበራ ኣቐዲሞም፣ እሱ ኩሉ ብናይ ቻይና ሰውራ፣ ሰውራ ቻይና ብኸምኡ ይነግሩና ነይሮም፣ የጽንዓና ከኣ ነይሩ። ንሕና ከኣ ንዓኣቶም እንዳረኣና ንፉዓት ተጋደልቲ ከምኦም ክንከውን፣ ከምቶም ውፉያት እንድሕር ሲ ኮይኑ ስራሕና ከኣ ከምኦም ተወፊናስ ንኽእሎ ዶ እንዳበልና ንሰርሕ ነይርና። ካብ 78 ከኣ ስጋዕ 90 ኣብ ውሽጢ ኣብ በረኻ እንዳበልና ኢና ስታይ ንኸውን ነይርና። ኣብ ጸሎት ተወሊደን ኣብኡ ዝዓበያ ተጋዳሊት ገነት ፍስሃን ብርኽቲ ተወልደን፣ ኣብ ዓደንን ከባቢኡን ካብ 1978 ክሳብ 1990 ን12 ዓመት ምስጢራዊ ስራሕ ክሰርሓ ድሕሪ ምጽናሕ፣ ንህይወተንን ነቲ ዝሰርሐኦ ምስጢራዊ ስራሕን ፈታኒ ኩነታት ተፈጥረ። ጸላኢ ንምልእቲ ዓዲ ከበባ። ፈታሽ እውን ኣካየደ። በዚ ምኽንያት እየን ከኣ ከቢድ ፈታሽ ሓሊፈን ናብ ኮዳዱ ዝመጻ። እቲ ውድብ እንታይ ምሂርና? ትፈልጦ ሰብ ወይ መሳርሕትኻ እንድሕር ተታሒዙ ሰሚዕኻ ወይ ከኣ ተሪኢኻ ብዘለኻዮ ጥፋእ እዩ ዝብለካ። ሕጂ ከምኣ ምስ ኮኑ እሶም ግልብጥ ምስ በሉ ክልቴና ጀጃሪካንና ሒዝና ምልእተ ጓል ኣብርሃ ምሳና ኣብዛ ገዛ እዚኣ ተዓቒባ ነይራ። ሕጂ ተሰዊኣ ኣብዚ ምስ ኣተና እምበር ሰለስቴና ኢና። ራብዓይትና ነይራ። እታ ራብዓይትና ብደላቶ ከይዳ ኣይረኸብናያን። ንሕና ሰለስቴና ግን ጃሪካን ሒዝና ወሪድና። ሽዑን ሽዑን ማይ ንወርድ መሲልና ንሩባ ወሪድና። ካብ ሩባ ሕጂ ነተን ጃሪካናት ድርብይ ኣቢልናየን ኣብኡ ንዓዲ ሓውሻ ሰጊርና። ኣብ ዓዲ ሓውሻ ሕጂ ሓደ ለይቲ ክልተ ለይቲ ምስ ሓደርና እንዳ ኣቦይ ሻቕ ዓዲ ሓውሻ ኣብ ደለኽንኣ ጽንሓ ክንሕብረክን ኢና ናበይ ከም ትኸዳ ኢሎምና። ምስ ሓበሩና ሕጂ በላ ካብኣ ወጺኽን እንዳ ጓል ምናሰ ኣብርሀት ምሳና እያ ትሰርሕ ነይራ። እንዳ ጓል ምናሰ እምበይቶ እተዋ ኢሎምና። ካብኡ ኸኣ ሓበሬታ ክንህበክን ኢና። እንዳ ወዲ ደበጭ ንሕና ኣይንፈልጦን ኢና ነይርና። እወ፣ ንሕና እኳ ካልእ ድመረረን ድገጀፈን ደበለን ስለ ዝሰራሕና ናብቲ ውሽጢ ስለ ዝነበርናን ወላ ማእኸል ከተማ ናብ ገለን ስለ ዝነበርና እዝስ እንድዒ ብፅቡቕ ክስታይ ኢና ተቐቢልናዮ። ድሓር ከዓ ድድህል መንፈስ ኣይፅናሕናን ኣብዚ ገዛ። ኣብዚ ገዛ ካብ እዚ ቀሺ ደሎ ሕጂ ተኪኤ ካብኦም ዓቢ ትሒዝካ ገነት እኳ ኣይነበረትን ኣይፅናሕትናን ንርእሶም ደመጭ እውን ኣይንፈልጥን ኢና። ኣደይ ትብለፅን ክሳብ እዛ ህፃን ሻሹን እዚኦም ሓሙሽተ ኣባላት ኣወዳትን ሻድሸይቶም ንሳ ሻውዓይቶም ኣዲኦም እዮም ፀኒሖም ኣብዚ ገዛ። ኣብቲ ገዛ ግን ንዓና ዝነበረት ተኣላልያ ካብቶም ድንኣሹ ትሒዝካ በረኻ ውዒሎም ክኣትዉ ከለዉ ናይ በረኻ እቲኦም ኣብ ገዛ ድውዓሉ ናይ ገዛ እንዳኾኑ ድድህል መንፈስ ኣይነበረን። ዋላ ሓንቲ ድተሰማዓና ነገር ኣይነበረን። ጉዕዞ ኣብ መዛዘሙ እዩ ክበጽሕ፣ ኣወንታዊ መረዳእታ ዘንቀሎ ንቕሓት ክህሉ ኣለዎ። ሽዑ ዕላማ ዝንጽርን ዝሕይልን። ምስጢራዊ ኣሰራርሓ ድማ ናይቲ ጉዕዞን ዕላምኡን ማእከላይ ቦታ ይሕዝ። ይኹን እምበር ምስጢራዊ ንኽትከውን እውን ናይ ገዛእ ርእሱ መስርሕ ኣለዎ። ንሕና ካብ መጀመርታ ምስጢር ከይነሙሉቕ ኣብ ገዛና መን ጋሻ መጺኡ ንኸይንዛረብ ክልቲኦም ወለድና እዮም ዝነግሩና ነይሮም። ሓደ ግዜ ሲ ኣነ ብቆልዓይ ከለኹ ማለት እዩ ንግደት ነስመራ ሒዛትኒ ከይዳ ኣደይ። ጎብየ ዝበሃል ነይሩ ፈዳይን እዩ፣ ሕጂ ስዉእ እዩ። ልክዕ ኣብ ሹቕ ኣውቶቡስ ናይ ጎዳይፍ እንዳተጸበና ከለና በዛ ጥቓ ንሓልፍ። ሕጂ ኣነ ተጋዳላይ ኮይኑ ኣብ ገዛና ከም ድመጽእ እምበር ኣብ ከተማ ኣትዩ ይሰርሕ ምዃኑ ዝፈልጦ ኣይነበረን። ሽዑ ኣደይ ሪኣቶ እያ፣ ተረኣዮም እዩ። ኣነ ሽዑ ፍንትት ኢለ ነይረ፣ ጉያ ኢለ መጽየ፣ ኣደይ ጎብየ ረኣዮ፣ ጎብየ ረኣዮ ኢለያ። ከምዚኣ ጌራ ይሕርር ኣቢላትኒ። ዋይ ኣይበልኩ፣ ሃይ ኣይበልኩ። ስቕ። ገዛና መጺና፣ ብቐዳማይ ደኣ ርእየክን እንድየ ኣብ ከተማ ኢልዋ ነደይ ማለት እዩ፣ ጎብየ የዕሊልዋ፣ ዘዕለላ፣ እምቧእ። እዛ ርግምቲ ቆልዓ ደኣኒ ምስ ረኣየትካ እንድያ ጎብየ እንህለ ኢላትኒ። ኣነ ኸኣ ትም በል ኢለ ሕርር ኣቢለ ቆንጢዐያ ኢላቶ ማለት እዩ። ሕጂ እቲ ምስጢር ሽዑ ምስ መጸ ኣብዚ ጎብየ ንዓይ ዝነገረኒ ክሳብ ሕጂ ካብ ሓንጎለይ ኣይከይድን። ምኽንያቱ ብሰንኪ ከምኡ ክንደይ ብጾትና ክጠፍኡ እዮም ማለት እዩ፣ እንድሕር ዝረኣኻዮ ትዛረብ ኮንካ። ስለዚ ምስጢር እዩ፣ ድሕሪ ሕጂ ሓንቲ ነገር ከይትዛረቢ ኢልኒ። ካብ ሽዑ ንደሓር ኩሉ እቲ ኩነታት እንዳተረዳእና ኣብቲ ልክዕ እቶም ስድራና ዝሰርሕዎ ዝነበሩ ስራሕ ኣቲና ማለት እዩ። እቲ ምስጢር ዝበሃል ናይ ህዝባዊ ግንባር ሲ ብእግሪ ተኽልና ኢና ተማሂርና ንሕና። በርከ ኣቦይ ምስ ባዶ ሽዱሽተ ስለ ዝነበረ ሲ መፂኦም ዝኾነ ነገራትና ሕጂ በዚኣ ኺድ ሓልሞ ወይ ከምዚኣ ግበር እሞኒ ዝኾነ ነገር ርእየን ሰሚዐን ከዓ ካይትብል ካብ ብቆልዕትና እዮም ምሂሮምና። ንዝኾነ ነገር ኣይነዕልል ኢና ንሕና ኣብ ገዛና። ዝኾነ ክንዛረብ ከዓ ኣይንኽእልን ኢና። በርከ እቲ ምስጢር ሲ ካብ ብንእሽትና ስለ ዝተማሃርናዮ እንታይ ኢልካ ክትዛረብ? እዚ ናይ ህይወት ሕቶ ስለ ዝኾነ ከዓ ክትዛረብ ኣይትኽእልን ኢኻ። ዝኾነ ኣይነዕልልን ኢና ንሕና። ጉድጓድ ከም ዘለና ዝፈልጠና ሰብ ዋላ ሓደ ሰብ የለን። እዚ ተግባር ቃልሲ ሰውራ ኤርትራ ክንዲ ምንታይ ኣብ ውሽጢ ሕብረተሰብ ወሪዱን ዕላምኡ ነጺሩን ምንባሩ ሓደ ዓቢ መርኣያ እዩ። ጅግና ዘይሕለል ናይ በረኻ ነብሪ፣ ስምዓት ዝመሎ ገጾም ተወርዋሪ። ጅግና ዋላ ደኣ ብምስጢር ይተሓዝ እምበር፣ ኣብ ውሽጢ ህድሞ ገለ ነገር ከም ዘሎ ጥርጣረታት ነይሩ እዩ። ግምታት ስለ ዝዓበየ ኸኣ ኣቦይ ቀሺ ተኪኤ ርእሶም ኣብ 1984 ክሳብ ማእሰርቲ በጺሑ እዩ። ኣብ ገዛኹም በዓል ኣቦኻ ደቕምጥዎ፣ በዓል ኣቦኻ ደሓብእዎ፣ ኩሉ ነገር ኣምጻእዮ ኢሎም እኮ ንዓይ መጀመርያ ወዲ ባህታ እንድያ ኣትዩ። ወዲ ባህታ፣ ዮሃንስ ባህታ ምስ ኣተወ ንዓይ ሓንቲ መዓልቲ ይርእኒ፣ ካልእ መዓልቲ ይፈልጠንን እዩ። ብኣበሬታ ግን መጀመርያ ኣስመራ ደኣተወሉ ንዓይ እሲርኒ። ኣብ ዕዳጋ ሓሙስ ረኺብኒ። ሳልሳይ ርእስና ማለት እዩ። ኣለዉ ክልተ ዓድና ገብረኣብ ሃይለን እስቲፋኖስ መሓርን ዝበሃሉ ሰለስቴና ኣእቲና። ሕጂ ኣብኡ ኣብቲ መርመራ ኣምጺኡለይ ነይሩ። ባዶ ሽዱሽተን ኣቦኻን ዘቐምጡሉ ወይ ዝሓብኡሉ ቦታሲ ተርእየና ኢሉና። እምቧ፣ ኣነ ዝፈልጦ ነገር የብለይን። ድሕባእ የብልና፣ ዝኾነ ነገር የብልና። ኣነ ኸኣ ዝፈልጦ ነገር የብለይን እዩ። ኣነ ኸኣ ብርግጽ እዩ ናይ ቀሺ እየ ድመሃር እምበሪ ብዛዕባ ፖለቲካ ዓለም ዝፈልጦ ነገር ኣይነበረንን ኢለ። እቲ ሓበሬታ ንዓይ ክጸንዕ ከም ዘለኒ ግን ከምዞም ፈዳይን እዩ ነይሩ፣ ተጋዳላይ ይመስለኒ፣ ኣብቲ እስሪ ቤት ኣብቲ ወንጀል መርመራ ኣብኡ ጸኒሑኒ። ሕጂ ነቲኦም ክልተ እየ ድሃበሎም ዓበይቲ ኢሉ፣ ንዓስኻ ኢሉ ንዓ ዝወደይ ኢሉኒ። ኮፍ፣ እዚ እግረይ ትሪኢ ኣለኻ ዶ? ሕጂ ብዚኣ ኣቲኻ ኣይፈልጥን እየ። ዝፈልጦ የብለይን ኣለቆጣ እንተ ደይ ኮይኑ፣ ዝተፈላለየ መገዲ ሓበሬታ ክሕብሩኻ እዮም። እዚኣ ፈልጥ እየ እንተ ኢለ ክርሽኑኻ እዮም። ካብ ጠፍእ ጽናሕ ኢሉ ንዓይ ዓቢ ምኽሪ ይህብኒ። ምስ እየ ድቅስ ነይረ። ዋ፣ ናቱ ተሃራርማ ክነግረካ ኣይክእልን እየ፣ ክዝክሮ ከማን ደስካሕክሕ እዩ። ካብዚ ንላዕሊ ክሃርሙኻ ኣይክእሉን እዮም፣ ተሃረሙ ከምዚኣ ገይሮም ዝሃርሙኻ ገለ ኢሉኒ። በቃ ኣብ ዝተፈላለየ እዚ ሞታ ኣለቃ ክፍያሎ ዝበሃል ናይ ማርያም ግቢ ዝነበረ፣ እዋ፣ ከፍያሎ። እሱ ዝተፈላለየ መርመራት ኣካየድለይ። ዋላ ካብቲ እስር ቤት ፈልዩ ሓደ ለይቲ ኣሕዲርኒ፣ በዚ ራብዓይ መደበር ዘሎ እንዳ ኣባመቻ ዝበሃል ኣብቲ ናይ እንዳ ፖሊስ ዘሎ ኣብኡ ኣሕዲርኒ ሓደ ግዜ። ሓደ ግዜ ማርያም ግቢ ዳርጋ ምስኡ ይሕጅኒ ነይሩ፣ ገለ ምስጢር ክህቦ ደልዩ። ፍጹም ዝፈልጦ ጉዳይ የብለይን። በዞም ሃረምቲ ግን ሃሪሞምኒ እዮም ሽዑ። እዋ። ድሕሪ ክንደይ ዘውጻእኽዎ ወጺኻ? ምስጢር ግን ዋላ ሓንቲ ነገር የለን። ድሕሪ ክንደይ ወጺኻ ሽዑ? ድሕሪ ኣርባዕተ ሓሙሽተ ወርሒ ክኸውን ወጽየ። ንዓይ ከም ዝወጽእ ጽዒሩ ዘውጽኣኒሲ ተኽለ ክሻ እዩ። ተጋዳሊት ገነት ፍስሃን ተጋዳሊት ብርኽቲ ተወልደን ምስ ካልኦት ኣባላተን ኣብ 1990 ኣብዛ ጉድጓድ እናተሓብኣ ብዙሕ ነገር ሰሪሐን እየን። ካብዛ ገዛ ቅድሚ ምውጻእና እውን ሓንቲ ገዲም ተጋዳሊት ኣበባ ትኩእ፣ ሕጂ ምናልባት ብኩነታት ጥዕና ኣይመጸትን ኣላ። ቅድሚ ምውጻእና ኣብዚ ገዛ ኣትያ፣ ኣብዛ ኣንድር፣ ኣብዛ ገዛ ተዓቂባ ጸኒሓ፣ ንሕና ንውሽጢ ዘእተናያ እያ። ናይ 75 ተጋዳሊት፣ ገዲም ተጋዳሊት ኣበባ ትኩእ ማለት እዩ። ሕጂ ብህይወት ኣላ። ኣባል 06 ነይራ ሽዑ ማለት እዩ። ብዝኾነ በቲ ውድብ ድለኣኸና መጠን ሓንቲ ካባና ካብዚ ገዛ ሒዛታ ከይዳ፣ ንሳ ኣብዚ ገዛ ተዓቂባ ነይራ፣ ካብዚኣ ሒዝናያ ብተፍታሽ ናይ ዓዲ ሓውሻ ተፈቲሻ ንጸሎት ሒዛታ ኣትያ፣ ገነት ገብረሃንስ ማለት እዩ። ሽዕኡ ኣብ ጸሎት ንክንደይ ኣዋርሕ ጸኒሓ፣ ካብ ኣስመራ ንውሽጢ ድመጽእን ድኸይድን እንዳሰላሰለት ኣብ ጸሎት ጸኒሓ፣ ካብኣ ኸዓ ሒዝናያ ብተፍታሽ ቀሓውታ ኣስመራ ኣትያ፣ እንደገና ተፍታሽ ብሎኮ ጎዳይፍ ዓዲ ጓዕዳድ ጌራ፣ እንደገና ተፍታሽ ካልኣይ ሰለስተ ተፍታሽ ምስ ናይ ዓዲ ጓዕዳድ ማለት እዩ። እዚ ሕጂ መንቀሳቐሲ ወረቐት ተዳልዩላ እዩ ማለት እዩ። ከም ጀለብያ ተኸዲና ማለት እዩ። ኣቲና ንዓዲ ጎምቦሎ ኣቲና ማለት እዩ። በዓል ጓል ትኩእ ሕጂ ንሕና ዋርድያ ንሕልወላ ነይርና። ኣነ ንእሽተይ ቆልዓ ነይርና ሕጂ ንሕና ምስዚኣ ሓፍተይ ንእሽተይ። ወዲ ክንደይ ነርካ? ከባቢ ወዲ 13፣ 12። ሕጂ እዛ 12 ንኣሽቱና ነይርና። ሕጂ እዛ ሻሻ ሓፍተይ ሕጂ ጓል ትኩእ ሕጂ ኣብዚ ወፂኣ ኮፍ ክትብል ኮላ ካብቲ ጉድጓድ ወፂኣ ሻሹ በዚ እዛ ሓፍተይ በዚ ዋርድያ ትሕሉ። ኣነ በቲኣ እምኒ ኣላ ላዕሊ ኣብኣ ዋርድያ ሰብ ካይመፅእ ኣብኡ ንሕሉ ነይርና። ጥርጣረታት ዓብዩ። ከዳዓትን ሓድሓደ ስሩዓትን እውን ግምታቶም ሂቦም። ብድሕሪ እዚ ገዛ ምፍታሽ ኮይኑ። ነቦይ ተሓሊልዎም እዮም ስኢኖሞ። ዝኾነ ኣባል ካብዚ ገዛና ከዓ ተረኽበ ስጋዕ ሕጂ የለን ስለ ዘይነበረ፣ ዝኾነ ሰብ ግን ዋላ እቶም ንዓና ጸልቶም ከዳዓት እዮም ዝበሃሉ ሲ እንዳ ወደቦች ኣለዎም ጉድጓድ፣ ገለ መሕብስ ኣለዎም። ጥርጣረ ነይሩ እዩ። እታ ጉድጓድ ብኣጋጣሚ ንፋስ ክኣትወልና ሲ ከፊትናያ ነይርና። ሕጂ መጺኦም ምስ ተባሃለ ምስ ከበቦ ክፍትሹ ምዃኖም ስለ ዝፈለጥና፣ ሽዑ እንታይ ጌርና? ንዒ በዛ እንዳ ሓቦይ እንዳ ኣማኑኤል ብኡ ሰጊራ እዛ በዓልቲ ቤተይ መሊሻ ናብ ገዛና ትሰግር ኣትያ ነታ ጉድጓድ ዓጽያታ መጽያ። ዓጽያታ ሽዑ ተመሊሻ፣ በቃ ዓጽያ ደሓን ጸገም የለን ኢላሃና። ኣብ መወዳእታ ኣብቲ ናይ 90 ዓመተ ምህረት ድሕሪ ካብዚ ምውጻእ ማለት እዩ፣ በዓል ኣበባ ትኩእ ኣብዚ ነይረን ምስ ወጻ፣ ከምኡ እውን እዘን ኣሕዋትና ድሕሪ ሓደ ወርሒ ኩለን ምስ ወጻ ካብዚ ፈታሾ መጺኦም፣ ብመደብ እዮም መጺኦም ዝመስሉ ሽዑ መዓልቲ ግድን ገዛ ክፈቱልና ኢሎምና። እምባእ፣ ከፍተልኩም ንኽእል ኢና፣ ሕራይ፣ እንታይ ይኾንኩም? ክንፍትሾ ኢና፣ ዘድልየና ኣለና ኢሎም። ኣብዚኣ መጺኦም ክፍትሹ፣ የማነ ርእሶም ተባሃለ ምናእሰይ ሓወይ ስዉእ ነይሩ። በል ሕጂ ክንኣቱ እንዲና ገዛና፣ ቀጥ በል። ዝኾነ ነገር ኣብ ምልክት ከይተርኢ ኣብ ገዛኻ ኢለዮ። ሕራይ ኢልኒ። ሕጂ ኣብዚ መጽሔታት ነይሩ፣ ካልእ እውን ነይሩ። ሕጂ ነዚ ንኸይረኽቦ ኢና እቲ ካሴታት እውን ነይሩ። ብዙሕ ነገር ነይርዎ። ሕጂ ኣብዚኣ መጺኦም መጀመርያ ኣልዕላ እዛ ዕትሮ ኢሎምኒ፣ እዚኣ ነይራ ዕትሮ። ካብዚኣ ኣልዒለያ ናብዚ ቢልናያ። ከምዚኣ ገይረ ተኺልላ። እዚ ዘርእየካ ዘለኹ ምልክት እዩ እምበር፣ ቀጢን ዘንጊ ኣሎ፣ ከምዚ ንገለ ድፍትሽሉ። ከምዚኣ ገይሩ እዚ ፈትሹ ኣብዚኣ በጺሑ። ኣብዚ ኸዓ ነይራ ሓንቲ ኣልዕልዋ ኢልና፣ ከምዚኣ ገይሩ ኸዓ ነዚኣ ፈትሽዋ። ኣብዚ እውን ነዛ ጤና እዚኣ ከምዚ ናይ ሓሪጭ ነገር ገለ ከይለዋ ናይ ወረቐት ገለ ክረኽበላ ኢሉ ኢዱ እትዩ ከምዚ ገይሩ ፈትሽዋ ነዛ ጤና እዚኣ። ሕጂ ኩሉ ከምዚ ገይሩ ምስ ተሓለሎ ምስ ሰኣነ ኣብዚ ነይሩ ገለ ገለ ንብረት ኣልዕልዎ ፍቲ ውፅዎ ኢልና ኣውፂእናዮ። ሽዑ ከም ብሓድሽ ከምዚ ገይሩ ነዚ ፈትሹ ከምዚ እዩ ዝገብሮ በቃ ፍትሾ ወግኦ ዝኾነ ነገር ምልክት ኣይረኸበን። ኣብዚኣ ምስ በፅሐስ እታ ጥቓ መእተዊት በፂሑ ኣሎ። እዋ። ሕጂ ይረኽባ ዶ ኣይረኽባን ከዓ ብጣዕሚ ሻቕሎ ኣብ ውሽጥና ዝነበረ ስምዒት ክነግረካ ኣይክእልን እየ። ኣብ ውሽጥናስ ባ እሞ ሎምሲ ናይ መወዳእታ እያ ማለት እዩ፣ ሎምስ ክረኽባ እዩ ገለ ዝብል ስምዒት ሲ ነርና። በቃ ኣብዚኣ በፂሑ ሲ ክምለስ እዩ ድብል ግምት ሲ ኣይትወስድን ኢኻ። በቲ ሓደ ንተኣመን ነርና፣ በቲ ሓደ ኻ እንከይ ዝኾን ገለ ገብር ኾን ከምዚ ኢሉ ክፍትሽ ከሎ ነዚ ኣብዚ ኢዱ እትዩ ናይ ሓርጭ ነገር ነይርዋ ናይ ሓፀር ንፋይ ከምዚ ገይሩ ክፍትሽ ከሎ ኣብ ኢዱ ገለ ወረቐት እንተረኸበ ዋ ሕጂ ሲ እንታይ እሞ ሓበሬታ ድዩ ተሓቢሩ ወይ እንታይ እዩ ኮይኑ ኢልና ሕና ንስከፍ ነርና። ብዝኾነ ግን እግዚኣብሔር ወዲ መዓልቲ ኣይኮነን፣ ዝረኸበልና ነገር የብሉን። ብሓይሊ ኣምላክ ከዓ ወፂና። ጽንዓት ዝመልኦ ፈጾም ተወርዋሪ። ገነት ሜዳ ከይዳ፣ ኣቦይ ከዓኒ በዚ ርሒቑ ምስ ነበረ፣ እቲ መንጎ ኣትዮም ኣለዉ፣ ኣትዩ ኣሎ ወደቦጭ። ገነት መፅያ ኣላ ድብል ዋላ ካብ ዓድን ዋላ ካብ ርሑቕን ይመፅእ ስለ ዝነበረ፣ ንሕና እዞም ኣብዚ ዝተረፍና ብዙሕ ሽግር ንረክብ ነርና። ሽግርና ግን እዛ ጉድጓድ እዚኣ ብዙሕ ዕቑባትና ንሕና ኣብኡ እንዳተሓባእና ምስዞም ንኣሽቶም ነይሮም ኩሎም በዓል መብራህቱ ኣሎ። ኩላትና ኣብዚ ተረኸብና ኮታ ኣብኣ እንዳተሓባእና ብዙሕ ድሒና ኣላ ኢና። ሰብ ኣይነብርኒ፣ ታሪኽ ዝነብር ስለ ዝኾነ እዚኣ ኸ ከም ታሪኽ ዝዝከር ኣነ ብጣዕሚ እየ ዝሕጎሰላ። ኣዕብያትናን ዕቑባትናን እንድያ ሎም መዓልቲ ኣነ ቁሩብ ቂር ትብለኒ ኣደይ ኮላ ነይራ ትኸውን ንኹሉ እቲ ትናብያ ነበረት ትሕልዋ ነበረት እሳ እያ። ነዚ ዝሰራሓቶ ሲ ቁሩብ ደስ መላ እምበር ዝዝከር ዋላ ኣደይ ኣላ ትኹን እምበር ትዝከር ስለ ዘላ ከዓኒ ኣብቲ ዘላቶ ቦታ ኮይና በፂሕዋ ኣሎ ማለት እዩ። ብጣዕሚ እዮም ዝምስገኑ እዞም ስድራ እዚኦም፣ ዓቂቦምና እዮም። በዓል ኣቦይ ቀሺ፣ ሕጂ ኣቦይ ቀሺ ኮይኑ እምበር ምዕባይና መንእሰይ እዩ ነይሩ። ሕጂ ንሳቶም ብጣዕሚ ርኢና ይበሉ፣ ሰሚዕና ይበሉ። ኣደይ ትብለጽ ተኾነት በቃ ከም ኣዴኻ ዝኾነ ድምፂ እንድሕር ሰሚዓ ቀልጢፍና ንሕና ንውሻጠ እትው ንብል። እሳ ኸዓ ኣብዚኣ ኮይና ትመልሰን ወይ ኣብዚኣ ኮይና ተዕልለን። እንተ ደኣ ኣትዋ ኮይነን ከዓ ንዓና ኣብታ ጉድጓድ ተእትወና። ዋላ በዚ ኣምሓራ ሓደ መዓልቲ ምልእ ኢሎም በዚ መፂኦም ሽጋራ ጨኒና እንዳጎየት ተወፀት መዓት ኣምሓራ እዋእ ዓድስ እንታይ ክሕጂ ሰሚዖም ይኾኑ ኢላ ቀልጢፋ ኣብኡ ድፍእ ድፍእ ኢላ ኣእትያና። ሕጂ በጓል ምልእተ ጓል ኣብርሃ ብሕልፊ ነዋሕ እያ ነይራ፣ ኣብኡ ምእታው ትኣብያ ነይራ። ድፍእ ኢላ ተእትዋ። ሕጂ ኣብኡ ኣቲና ወርሒ ሙሉእ ከይትወፃ ኢሎምና። ኣብታ ጉድጓድ ወርሒ ሙሉእ ጌርና። ናዘይሕለል ናይ በረኻ ነብሪ ጽንዓት ዝመልኦ ፈጾም ተወርዋሪ። ጅግና ዘይሕለል ናይ በረኻ ነብሪ ጽንዓት ዝመልኦ ፈጾም ተወርዋሪ። ጅግና ዘይሕለል ናይ በረኻ ነብሪ። እዛ ምንድር ቤት ጽፍፍቲ ከምዚኣ እያ ነይራ። ከምዚ ሕጂ ዑና ደለኻ ይመስለካት ውሽጥን ምንድር ቤታን ገለ መሊኣን ልምፅብፅ ዝበለት እያ ነይራ። ኣዝያ ጽፍፍቲ ገዛ፣ ምግብና መስተና ኣበይ ኮይኖም ሽዑ ኣዳልዮምልና ንወርሒ ዝኣክል። ካብቲ ኣባላት እታ ስድራ ኢና ተመጊብና ሓሊፍና። ብዛዕባ ሕብረተሰብ ድበልካያሲ፣ ሕብረተሰብ ተደይ ዕቑበና ነይሩስ ክንጋደል ኣይምኽኣልናን። ክንድኡ ዓመት ከዓ ናይ ምሽጥር ክንሰርሕ ሲ ኣይምኽኣልናን ነይርና። ሕጂ ብዛዕባ እዛ ናይ ዓዲ ምስጢር ክንዛረብ ከለና ሲ ብዘይ ቀልዓለም ከምቲ ውሽጡ ኮይኑ ዝፈልጦ ነቲ ገዛ ክፈልጦ ኣይክእልን ሰብ ኩሉ። ከም ሰብ ግን ብባህሪ እዚ ዓዲ ምስጢራዊ ነይሩ። ናጽነት ምስ ኮነ ተጋዳሊት ገነት ናብታ ናይ ቃልሲ ቤታን ስድራኣን ተጸንቢራ። ብመትከል ንነዊሕ ዓመታት ዝቐጸለ ቃልሲ ስድራኣ ዕላምኡ ሃሪሙ። ገነት ነታ ኣብ ሳሕል እንከላ ዝሰማዓታ ስተርቲ ጉድጓድ ክትርኢ ተሃወኸት። ኣበይ ከም ደላ እስከ ድለይ ብዚታት ኢላትኒ ንዓይ። ሕጅስ ኣብኡስ ሓንቲ ንእሽተይ ዕትሮ ኮፍ ኢላ ነይራ። ኣብቲ ልዕሊኡ ኸዓ ጥርሙስ ገለመለ ኮፍ ኢሉ ነይሩ። ኣነ ካበይ ከምፅኣ ከመይ ገይረ ክፈልጣ? ዝሰርሖን ዝገበሮን ጥራሕ እዩ ዝፈልጦ። ኣርእይኒ ጥራሕ ገለ ኢለያ። ደሓን ንዕበል ኢላ ነታ ዕትሮ ልዕል ኣቢላ እዚኣ እታ ጉድጓድ ኢላትኒ። ንርእሰይ ኣብኡ ክኣቱ ባእ ከመይ ገይሮም ኣብዚ ኣትዮም ክሓድሩ ክውዕሉ ነይሮም? ወዲ ሓወቦኽሲ ኣደይ ክሕባእ ደልየ ኢልኒ ምስ መፀ ኣብዚ ተሓቢኡስ ኣምሓሩ በዓል ወዲ ዓንደ ማርያም ኩሎም እቶም ከዳዓት በዓል ወዲ ዛይሐ መፂኦም እንዳ ርእሶም ኢና ንሓድር ኢሎም ስለ ዝተገደዱ ወዲ ሓወቦኺ ሙሉእ ለይቲ ብዚኣ እሶም ከ ኣብ ልዕሊኡ ኣብዛ ንእዲ ሓዲሮም ኢላ። ንዓይሲ እንታይ እሞ ክብለካ ዋላ ብዙሕ ጉድጓድን ከናለን እንተረኣኹ ከምዚኣ ግን ኣይኮነን። ምክንያቱ እስኻ ምፅእ ኢልካ ግርህ ኢልካ ብዓይንኻ ርኢኻ ክትፈልጣ ኣይትኽእልን ኢኻ እታ ጉድጓድ። ኣቶ ርእሶም ደቦጭ ፋብሪካ እንዳ ክሻ ክቃጸል እንከሎ እውን ዓብዪ ግደ ነይርዎ እዩ። እዚ ዛንታ ምስ ካልእ ዓበይቲ ፍጻመታትን ውፉያት ሰባትን ዝተኣሳሰር እዩ። ተወሳኺ መጽናዕቲ ዝሓትት ስለ ዝኾነ ኣብ ካልእ ግዜ ክቕጽል እዩ። እቶም ተወርዋሪ ጅግና ዘይሕለል ናይ በረኻ ነብሪ፣ ጽንዓት ዝመልኦ እቶም ተወርዋሪ ጅግና ዘይሕለል ናይ በረኻ ነብሪ፣ ጽንዓት ዝመልኦ እቶም ተወርዋሪ። ላላላላይ።